3 መዓልቲ ተሪፍካ፣ ብስቕታ ተዳሎ፣ ብዓውታ ድማ ተመለስ። 2026 ናትካ እያ። ስምዓኒ፣ ዓይንኻ ኩሉ ግዜ ኣብቲ ሰዓት ይኹን። ሕጂ እታ ሰዓት ትድውል ኣላ። 3 መዓልቲ ጥራይ እየን ተሪፈን። እዚ ጽሑፍ እዚ ንባብ ጥራይ ኣይኮነን። እንታይ ደኣ፣ እዚ ናይ ነፍሲ ወከፍ ናይ ህይወትካ ቃልሲ እዩ። መብዛሕትኦም ሰባት ነዘን 3 መዓልቲ ብጫውጫው፣ ብመስተ፣ ጽባሕ ክጅምር እየ ብዝብል ስምምዕ ክውድእወን እዮም። ንስኻ ግና ካብኣቶም ኣይትኹን። ኣነ ሓደ ነገር ክነግረካ፣ ብዘይ ውፉይነት ፈጺምካ ኣይትጅምርን ኢኻ፣ ብዘይ ቀጻልነት ድማ ፈጺምካ ኣይትውድእን ኢኻ። ሎሚ እታ ሰዓት ኣኺላ እያ። እዚ ዝሓለፈ ውድቀትካ ኣብ 2025 ቅበሮ። እቲ ሰባት ዝበሉኻ ሕሰም ረስዓዮ። ሎሚ ሓድሽ ምዕራፍ ክንጅምር ኢና። ካብዛ ሰዓት እዚኣ ጀሚርካ ቃላትካ ውሑድ፣ ስራሕካ ግና ብዙሕ ይኹን። ካልኣይ፣ ስቕታ ኣዝዩ ዓቢ ሓይሊ እዩ። እቲ ኣብ ክፍሊ ዝለዓለ ድምጺ ዘለዎ ሰብ መብዛሕትኡ ግዜ ዝደኸመ እዩ። ኩሉ ግዜ ይዛረብ፣ ኩሉ ግዜ ንርእሱ የረጋግጽ፣ ከረጋግጽ ይፍትን። እዚ ብርትዐ ሰብ ግና ብስቕታ እዩ ዝጓዓዝ። ኣነ ከም ዝብሎ ብጽሞና ተጓዓዝ፣ ስራሕካ ግና ዓቢ ድምጺ ይሃልዎ። ስለምንታይ ኢና ስቕ እንብል? ትልምታትና ንሰባት ክንነግሮም ከለኻ፣ እቲ ንዕኡ ንምፍጻም ዘየድልየካ ሓይሊ ብላዕሊ ትውድኦ ኣለኻ። ስቕታ ማለት ሓይልኻ ምእካብ ማለት እዩ። ኣገባባት ንሰባት ክትገልጸሎም ኣይትፈትን። ሰባት ክርድኡኻ ኣይኮኑን። ራእይኻ ንዓኻ ጥራይ እዩ ዝምልከት። ንዓኻ ጥራይ እዩ ተዋሂብካ። ክብርኻ ክፈልጡ ዘይደልዩ ሰባት ክትገልጸሎም ኣይትፈትን። ምርሓቕካ ባዕሉ ዓቢ መምህር ክኾኖም እዩ። ነዘን ዝተረፋ 3 መዓልታት ድምጽኻ ኣጥፍእ። ኣብ ውሽጥኻ ሃኒጽካ ተዳሎ። ን2026 ክትመጽእ ከላ ውጽኢትካ ባዕሉ ክጭድር እዩ። ሳልሳይ፣ እቶም 10 መሳልል ዓወት ን2026። ሕጂ እሞ ተኸታተለኒ። ነዘን 3 መዓልታት መሰረት ናይቲ ዓቢ ህንጻኻ ግበረን። ቀዳማይ፣ ውሽጣዊ ዛንታኻ ቀይሮ። ዓቢ ውድቀት ውደቕ። ምውዳቕካ ኣይተርፍን እዩ። ንርእስኻ ኣነ ድሉው እየ በላ። ሎሚ ታሪኽካ ምጽሓፍ ጀምር። ኩነታትካ፣ ኣተኩራኻ ንዓኻ ይኹን። ነዘን 3 መዓልታት ሶሻል ሚድያ ዕጸዎ። ኣብ ገዛእ ርእስኻ ጥራይ ኣተኩር። ኩሉ ግዜ እቲ ኣብ ዘይረኣየካ ዘሎ ጫውጫውታ ግደፎ። ንስምዒትካ ንገሶ። ስምዒትካ ደኺመ ክብለካ ከሎ፣ ኣእምሮኻ ግና ቀጽል ክብለካ ኣለዎ። ብስምዒት ዘይኮነስ ብጥበብ ሰጉም። ጥዕናኻ መቕደስ ራእይ እዩ። ጥዕናኻ መቕደስ ራእይኻ እዩ። ኣካልካ ሓልዎ። ብጽቡቕ መግብታት ብላዕ። ጽቡቕ ድቃስ ራእይኻ ዝስከም ኣካል እዩ። ዲስፕሊን ማለት ፍቕሪ እዩ። ዲስፕሊን ማለት ንርእስኻ እትህቦ ዝዓበየ ክብረት እዩ። ዓወት ናይቶም ካየቋረጹ ዝጓዓዙ እያ። ከባቢኻ ምምርማር፣ ምስቶም ተስፋ ዝህቡኻ ሰባት ጥራይ ኩን። ካብቶም ሓሳባትካ ዘዳኽሙ ሰባት ርሓቕ። ኣብ ናይ መጻኢኻ ሓላፊ ኩን። ገንዘብካ ንናጽነት ተጠቀመሉ። ሎሚ ብነጥብታት ብጥበብ እትከታተላ ፍረ ን2026 እያ። ናይ ጽባሕ ጥበብ ሎሚ ልመድ። ዓለም ብቴክኖሎጂ ትቀያየር ኣላ። ሎሚ ዝተምሃርካዮ እዩ ንጽባሕ ዘዐውተካ። ንጹር ራእይ ይሃልኻ። ብ2026 ኣበይ ከም ትበጽሕ ከም እትደሊ ሕጂ ብንጹር ሰኣሎ። ራእይ ዘለዎ ሰብ ኣንፈቱ ኣይጠፍኦን እዩ። ቅድሚ ምቕባልካ የቐንየለይ በል። እቲ ዓወት ድሮ ናትካ ከም ዝኾነ ኣሚንካ ስራሕ። እቲ ናይ መወዳእታ ውሳነ። ሕጂ ዓይንኻ ዕጸዎ። ን3 መዓልታት ጥራይ እየን ተሪፈን። ኣነ ከምዚ ኢለ ነይረ። ካብ መወዳእታ ህይወትካ እቶም ክትጥቀመሎም ዝነበሩኻ ግን ዘይተጠቀምካሎም ክእለታትካ ኣብ ዙርያኻ ዓራትካ ደው ኢሎም ክጥምቱኻ እዮም። እሞ ሎሚ ሕሰብ፣ ን2026 እቶም ክእለታትካ ብኹርዓት ክጥምቱኻ ዲኻ ትደሊ ወይሲ ብሓዘን? ነዘን 3 መዓልታት ብመሰረት ናይቲ ዓቢ ህንጻኻ ግበረን። ብስቕታ ህነጻ። ብስቕታ ሃኒጽካ ተዳሎ። ዓለም ብኣኻ ክትግረም እያ። ሕጂ እሞ ቅረቡ። ንትንፋስ ኩሉ ግዜ ጫውጫውታ ደው ይብል። እዚ ኩሉ ጻዕርን ስቕታን ንባዕልኻ እትህቦ ፍቕሪ እዩ። ኣነ ብዓቕምኻ እተኣመን እየ። እቲ ውሽጥኻ ዘሎ ብርሃን ካብ ኩሉ ዘጋጥመካ ጸልማት ንላዕሊ የብርሃካ እዩ። ኩሉ እቲ ዝሓለፍካዮ ቃንዛ ኮይኑ ን2026 ብርቱዕ ኮይኑ ንኽትወጽእ ዘዳልወልካ እዩ። ኣይትሸባሸብ፣ በብሓንቲ ስጉምቲ ተጓዓዝ። ነዘን ዝተረፋ ሰለስተ መዓልትታት ንልብኻ ኣጸናንዓየን፣ ንርእስኻ ሕቖፎ። ንስኻ ክቡር ኢኻ፣ ንስኻ ተዓዋቲ ኢኻ። 2026 ርሑስ ሓድሽ ዓመት ይግበረልና። እዛ ዓመት እዚኣ ዓመተ ፍሽኽታ፣ ዓመተ ዓወት፣ ዓመተ ቅሳነት ክትኮነልና ካብ ልቢ ይምነየልኩም። ኣነ ድማ ኣብቲ መወዳእታ ዓወትካ ብኣኻ ክሕጎስ እየ። ሕጂ ቅሳነት ይሃልኻ፣ ተስፋ ግበር፣ ስራሕካ ድማ ጀምር። የቐንየለይ። ዓወት ናትካ እያ። እዛ ቪድዮ እንተፈቲኹማ ላይክ፣ ሳብስክራይብ ግበሩ።